ቀዳዊ ሞት፣ ልብ ወለድ ዛንታ ብብርሃነ ክፍሉ። ካልኣይ ክፋል ይቕጽል። ማዕጾ እንተኸፈታ፣ እታ ዝፈትዋ ድሙአን ኣብኡ ጽግዕ ኢላ ጸንሐተን እሞ፣ ንዓኣ ናብ ገዛ ኣእትየን፣ ገዝአን ዓጽየን፣ ናብ ቆጸረን ኣምርሓ። ኣብ መንገዲ እናኸዳ፣ ከም እንደገና ሞባይለን ደወለት እሞ፣ ካብቲ ተቐርቂራትሉ ዝነበረት ትሽትሸን ብምውጻእ፣ "ሃሎ" በላ። "ማሚ፣ ዝበልክኒ ፈጺሙ ኣይተረድኣንን። እንታይ ኢኺ ኢልክኒ?" ክትብል ሓተተት ሰምሃር። "ሰምሃር ጓለይ፣ እቲ ተለቂሕኪ ገንዘብ ዘይመለስኩሉ ሰብ መጺኡ ጓልክን ኣታሊላትኒ ስለ ዝኸደት ኢሉ መጸዋዕታ ኣምጺኡለይ።" እንታይ ዘረብአን ከይወድኣ፣ "ማሚ፣ ናይ ምንታይ ሰብ እዩ? ኣነ ዝተለቃሕኩሉ ሰብ የለን።" ንብዓት እናቖጸረት መለሰትለን። "እዋእ፣ ትዃን ዶ ቁንጫ ሓቲቱ ዶ ደኣ ናባይ መጺኡ ኢልክዮ?" መለሰላ። በቲ ኩነታት ዝተገረመት ሰምሃር፣ "ማማ፣ በቃ ኣብኡ ምስ በጻሕኪ ዋላ ኣብቲ እንዳ ፖሊስ ኮንኪ ኣራኽብኒ፣ ባዕለይ ክዛረቦ እየ" በለተን እሞ፣ ኣደይ ሰንበቱ ግን ከይመለሳላ ቴሌፎነን ዓጽዋ። "ንምዃኑ ምስዚ ሰብ እዚ ዝነበራ ዝምድና ኣይነገረትክን ድያ ብርግጽ?" ብምባል ሕቶኡ ዝጀመረ መርማሪ ፖሊስ፣ "ንሳኸ ዋላ ብዛዕባ ሌላኦም፣ ብዛዕባ ዝገበረላ ጽቡቕ ተግባራቱ ኣየዕለለትክን ማለት ድዩ?" ክብል ተደራራቢ ሕቶ ኣስዓበለን። ኣደይ ሰንበቱ፣ "ኣታ ወደይ፣ ኣነ ብዛዕባ እዚ ሰብ እዚ ሰሚዐ ኣይፈልጥን፣ ጓለይ እውን ኣዕሊላትና ኣይትፈልጥን" ክብላ መለሳሉ። "ንስኽን ክትፈልጣኒ ኣይትኽእላን ኢኽን። ንሳ ግን እታ መደናገሪ ሰምሃር ጓልክን" ኣብ መንጎ ገበታ ኣስተንፈሰ ሚካኤለ። እቲ መርማሪ ፖሊስ ነቲ ኣብ ኢዱ ዝነበረ ፒሮ ምስቲ ኣብ ቅድሚኡ ዝነበረ ጣውላ እናጋጨወ፣ "ማማ ሰንበቱ፣ ንሕና ቆጸራ ክንህበክን ኢና። ክሳብ እቲ ቆጸራ" ኢሉ ዘረባ ከይወደአ፣ ሞባይል ኣደይ ሰንበቱ ኣድመጸት። ኣደይ ሰንበቱ ኣውጺኣ፣ "እንካ እስከ ዝወደይ ንሳ ከይትኸውን" ኢለን ነቲ ፖሊስ ኣረከብኦ። "ሄሎ፣ ሄሎ፣ ሄሎ" በለ መርማሪ ፖሊስ። "ሄሎ ማሚ" ምስ በለት መርማሪ፣ "ሄሎ፣ ኣነ መርማሪ ፖሊስ እየ ሰምሃር፣ ምስ ሚካኤለ ዝበሃል መሳርሕትን መቓርብትን ነይርኩም ሓቀይ?" ምስ ሓተታ፣ "እዋእ፣ ኣነ እዚ ሚካኤለ ዝበሃል ዘሎ ሰብ ፈጺመ እየ ዘይፈልጦ። በጃኻ ኣብ ጥቓኻ እንተሎ ኣራኽበኒ" ብኣንጸርጽሮት ሓተተቶ። እቲ ፖሊስ ነቶም ሞባይል ናብ ሚካኤለ ለኣኻ። "ሄሎ" ኣድመጸ ሚካኤለ። "ሄሎ፣ በጃኻ እባ መን ኢኻ ኣዘክረኒ? መን ሚካኤለ ኢኻ? ኣበይ ኢና ንፋለጥ? መዓስ ኢኸ ገንዘብ ዝወሰድኩልካ?" ብሕንቕንቕ ሓተተቶ። "እዋእ፣ እሞ ኣሉ በልኒ። ኣንቲ ዝበላዕኩሉ ጻሕሊ እትሰብሪ ጠላም። ኣነ እየ ኣሚነኪ፣ ብዝኾነ ሕጊ ክፈትሖ እዩ ንኹሉ።" ነታ ሞባይል ናብ መርማሪ ፖሊስ መለሳ። "ሰሚዕኪ ሰምሃር፣ እዚ ብቴሌፎን ዝውዳእ ጉዳይ ኣይኮነን። ኣዴኺ ዕድመ ደፊኤን እየን። ናብዚ ክመላለሳ እውን ሕልናና ዘፍቅዶ ኣይኮነን። ንስኺ ግን ክሳብቲ ንህበኪ መዓልቲ ቆጸራ ጉዳይኪ ብኣካል ተረኺብኪ ክትከታተሊ ከድልየኪ እዩ" ብምባል ነቲ ዕለት ቆጸራ ነጊሩ ምስ ኣደይ ሰንበቱን ኣቶ ሚካኤልን ተሰናበተ። በቲ ነገር ኣዝያ ዝተጨነቐት ሰምሃር ትሕዞን ትገብሮን ጠፍኣ እሞ፣ ምስታ መቓርብታን መማኽርታን ጸጋመይተይ እናበለት እትሓስባ ሊድያ ብምድዋል ነቲ ኩነታት ኣዕለለታ። ሊድያ ክትጭነቕ ከም ዘይብላን ዝኾነ ጌጋ ኣጋጢሙ ክኸውን ከም ዝኽእልን ንይምሰል ኣተስፈወታ። ሊድያ ግብራ ብውሽጣ ኮይኑ ሓቐያን ኣሳቐያን። ነታ ከም ሓብታ ዝተኸናኸነታ ሰምሃር ከም ኣደ ዝሓብሓብኣ ኣደይ ሰንበቱን ከቢድ በደል ከም ዝበደለተን ተረዲእዋ ኸኣ እያ እምበኣር ናብ ኣቦኣ ደዊላ ገንዘብ ክትሰድድ ምዃናን ንሚካኤለ ዝበሃል ሰብ ደዊሉ ክህቦን ዝነገረቶን። እንተኾነ ግን ካብ ሊድያ እምበር ካብ ሰምሃር ከም ዝተላእከ ኣይሓበረቶን እዩ። ትካል ዓጽዩ ንገዝኡ እናተበገሰ እዩ ሚካኤለ ዘይፈልጣ ቁጽሪ ሞባይል ዝተደወለቶ። ሞባይሉ ከፊቱ ምስ ተቐበለ ኸኣ፣ "ሃሎ፣ ሚካኤለ፣ ናባኻ መልእኽቲ ነይሩኒ" ዝብል ናይ ዓቢ ሰብኣይ ድምጺ ሰምዐ። ኣብ ክልቲኦም ዝተሰማምዕሉ ቦታ ኸኣ ተቋጸሩ። ሚካኤለ ኸኣ ቅድሚ ገዝኡ ምኻዱ ናብቲ ቦታ ኣምርሐ። "ሰላም ዝወደይ፣ ካብ ሊድያ ጓለይ እዩ ናባኻ ተላኢኹ" በሉ ኣቦይ በርሀ ነታ ኣብ ዓይኖም ዝነበረት መነጸር ኣውሪዶም ኣብ ናይ ጃኬት ጅቦኦም እናኣተዉ። "ሊድያ?" ኣይፈለጥኳን፣ እንታይ እዩ ነይሩ እቲ መልእኽትኸ? ሓተቶ። ኣቦይ በርሀ፣ ወይለቦኻ ይፈልጦ እየ ዝበለትኒ ኮይኑ ደኣ ተሰማዓኒ እምበር፣ ገንዘብ እዩ ተለቂሕሉ ነይረ ኢላ ኣቦይ ኢላትኒ በልዎ። ሚካኤለ ምስቲ ኩነታት ናይ ሰምሃር ምግጣው፣ ምናልባት ሰምሃር ተሰኪፋ ከምኡ ኢላ ሃበለይ ኢላቶ ከይትኸውን ብማለት፣ እዋእ ሰምሃር ዶ ኣቦ ሓተቶም ርግጸኛ እናመሰለ። ኣቦይ በርሀ ፍሽኽ ብምባል፣ እዋእ መን ሰምሃር? ሊድያ ጓለይ እናበልኩኻ መለስሉ። ሚካኤለ ሊድያ ዝብል ስም ስለ ዝሓደሶ ከይቅበሎም ተማትአ። ንግዜኡ ዝን ድሕሪ ምባል፣ ኣብ ጁባኹም ስእሊ ናይታ ይህልወኩም ዶ ክብል ተወከሶም። ኣቶ በርሀ ናብ ጁባኦም ሃሰስ እናበሉ፣ ኣይመስለንን፣ ይህልወኒ ዶ ትብለኒ? መለሱሉ። ናብ ናይ ድሕሪት ጁባኦም ኢዶም ኣእትዮም ፖርቶፊልዮ ብምውጻእ፣ እስከ ኣብዚ ምናልባት ጉርዲ እንተረኸብኩ ብምባል ሻርኔራ ናይታ ፖርቶፊልዮኦም ከፈቱ። እዋይ ልበይ ዝዝይሞ ግድን ኮንካኒ እምበር ኣታ ናታ ፈጺመ ዘይትርጉሞ ግድን ኮንካኒ እምበር ኣታ ፍቕረይ።